سكر وحوجي ودمنا سيد العرب منتنا زودنا زود خبرة ما تدفع محلى والبحر البحر تخللنا واتر برهان كوشنا في الشخت بالنمرات وحيدة ما قصمنا زيت ودي تنبشلو زيت غدا العرس زبنا مرقونا حكينا حاضرة يخلع كم وركي برهان يزغد ولا يولق بركي زانتان نطف مايات يزلتون الصوم نحنا معبل بحري بمعبل نترقو سود حرقت حريانا يا كل عمات نقوم الزمنا مع مقبلي تتعالت فرفة بعين سننا ما تكون تبسم حدا والدك غول حدا غينات حدا لبي غول حدا هرمت حدا عينك غول حدا غحلي حدا مرفق غول حدا فتلي كانت بتايني كانت قلنا حدا يدمنا مكفلنا مرجانا زود حرنت يا مرجانا نزودنا وتروف ياتنا نزودنا كبسة تتبينا كبسة أنا ضدبالي مرو أبو قيدة ما هرانوني كبت برهان فانوس يحشكم كان انت قاهم هابونا تكابو خدمك عيشو ديناتا ناتو نبتاتا قبل أنا هيمنا نشمت تاتا انبن عبرلا سلام تخطاتلتنا إذا channel كما يتقونون صبوكت كونون أي وترو تمنيتنان بحقنانيو لومون كم وترو أقدستي كمون أوانا ويان زبلنا يم زيناتاتن حبريتان حزنا لكم متين علينا كسام موداتا مسانا كتصنحو كم وترو دما لايك بمقبار شير بمقبار سبورت بمقبار سبسكرايب بمقبار نزل سرحنا نصعرنا كتحجزوا دما كم وترو تعويت نقبر لكم سلا تقولوا تقبروا حجز دما قبل بنا مسجن نايلومي أمقص زلوا حبريتا فلتت كم دما زينان تنتنا كنركن فتنينا أبزبانا قلتف زخنة أقدس زخنة معبالتاتي كايرالو نعودما بسفحات كنريا كن فتنينا بزو حتى سويرهم تحبيهم زنبر حكتاتون زد هادو لزلو كنرينا سألا يخاف لتبلا رستوين أبزين أيلومي كنت نكف كن فتنينا مجمريا قنبتهم هيدلاين شوي عبيت زيناتات بعلم درجة جميرنا شعونا بزبانا قزنا شو أمودة تدمنا بحقرنا أقدس حبريتا لا تنزع بحقرنا لا يقبروا سبورت يقبروا Who was arming al-Shabaab on behalf of the UN Security Council? It didn't take long for his team to find evidence pointing to the Eritrean dictatorship. They were supporting a group that was guilty of suicide bombings, murder of civilians, assassinations of foreigners. This was now clearly just a terror. زي نايل الجزيرة كيلا تباهيلو أبقرنا أفريقيا بزوج زي زمتسوه هجرنا إيرترا نختجد تواسعي نايت USA تغفيلو USA نتال شباب زبحال USA كم زخفلو زنبرة أبز حلفة حجون فيديو كريكم يه نت الدراما إيرترا نايل شباب تحجز كم زلا أصوار تهب كم زلا قبر شبراء متقعدتها تبوش الصومال تكايد كم زلا دراما نمسرح أبقد ميت كوينهم بسرعة زنبرو هذا زي سبزتري وزن لهم اتخالا كاتي سومالاوي إيرترا prominent إيرترا زخونو أبال جزيرة أسرتك زي نامسو أبزخوني يقول عدل كوهابون كلو نيرترا نخصر دخص عرفو ليتم معاتن زقايو كليب تدمنياتات إيرترا قدان خوردا أبقد ميت كوينو استواسي الزيو بأبيو نتدراما دي سرحي أبزري نايم نيرناينا زيوم كلتا سباتيم أوباما زبهال مجمري أفت دراما بعبي نتدراما تواساتناتو أوباما سوزان رايس بحال أبي إثيوبيا دما ملا زيناوي كالوت بوليتيكيين تاتو نيروميوم نتدراما بوقع نخصوات زقبروجن زوم نريهم زلنا. It didn't take long for his team. زتري وزن لهم Minister of Defense official تزي جنزب يخفل كم زنبرة فيك بعلهم سريعهم نيرترا دوكومنتي كونن زبعلهم سريعهم نتجنزب من يذهب نيرو أصوار توهيبو كم زجيرهم يلو إيرترا نال شباب تعتق كم زنبرت اتحققن نا أمريكا USA جو نال شباب زعتق نيرو نبوك حرام زعتق نيرو ني القاعدة زعتق نيرو نخلاتهم زم قبر شبرا حيل تازبهلو أمريكا
በት USAID ዝበሃል ወይ USAID ዝብልዎ ብገይሩ ይዕጥቆም ከም ዝነበረ ለንቀነት ሓቂ ወፅዩ ኤርትራ ብዘይ ወዓለቶ ብዘይ ገበረቶ ካብ 2009 ክሳብ 2018 ን10 ዓመት እቲ ዝጸንዐ ዓይነት እገዳ ቅድሚውን ኣብ 2002 ይጅምር እቲ ኣገባብ ናይ እገዳታት ብዝተፈላለየ ፎርማት ካብ 2009 ክሳብ 2018 ግን እቲ ዝጸንዐ ንኽልተ ዓመት ዲገለ ተንሲኡ ጸንሑ ድማ ካብ 21 ድማ ክሳብ ሕጂ ዩኒላተራል ቢዩኤን ዘይኮነ ብመንገዲ ኣሜሪካን ኤውሮጳ ሕብረትን ዓብ እገዳ ወሪድዋ ኣሎ ነቲ ድራማቲ ዝሰርሑ ሰባት ድማ መን ምዃኖም ንኽትፈልጦም ኢለ በዓል እዚኦም ነይሮም ኣብ ሶሻል ሚድያ ክሳብ ሎም ኮፍ ኢሎም ኣለዉ እቲ ሓቂ ድማ ክወፅእ ከሎ ብስምዕዎ ሕጂ Just a terrorist group. We have assisted Al-Shabaab Of foreigners, this was now clearly just a terrorist group. We have assisted Al-Shabaab in Somalia. There's been instances of the Khamsi network in Sudan, Hamas. Who was arming Al-Shabaab on behalf of the UN Security Council? Resolutions, including 1907. እቲ ድራማ በዚኦም ተሰሪሑ በዓል እዚኣ ሱዛን ራይስ ድማ ኣብ ሴኩሪቲ ካውንስል ኣብ UN ነቲ ጉዳይ ብህፁፅን ብኻልኦትን ሸፋፊቶም ኤርትራ ንማንም ክትከሶን ይግባይ ክትብለሉ ዘይትኽእልን ሰፊሕ ዝኾነ እገዳ ብዕል ኤርትራ including 1907. It strengthens Jasper attack good affirmed from actions. Mr. Roman, are you aware that we are sending $40 million a week to the Taliban? Yes, sir. Can you name other instances of foreign aid going to terrorist organizations? We have assisted Al-Shabaab in Somalia. There's been instances of the Khamsi network in Sudan, Hamas, Islamic Jihad, Hezbollah, Kataiba Hezbollah, Hayat Tahrir including 1907. in Sudan, Hamas. Who was arming So ነዚኦም ሰባት እዚኣቶም ጽቡቕ ጌርኩም ንከተለልይዎም ኢለ የምፅልኩም ዘለኹ ድሕሪ ሕጂ ካልእ ግዜ ፖስት ክገብሩ ኣንጻር ኤርትራ እንድሕሪኹሞም ቀዳሞት ልኡኻት ኣንጻር ኤርትራ መጋበርያ ኮይኖም ክሰርሑ ዝኽእሉ ምስማን ንመሓይሊ ኮይኖም ንኤርትራ ከጥቅዑ ዝኽእሉ እዮም እቲ ድራማ ግን ኣብ ኤርትራ ጥራይ ኣይኮነን ነይሩ ኣብዚ ስምዑኻ ሕጂ polite to say anything that I'm saying because we don't speak the truth about almost anything in this world right now. So this project went on from the 1990s. Bombing Belgrade 78 straight days in 1999 was part of this project. Splitting apart the country when borders are sacrosanct, aren't they indeed, except for Kosovo? That's fine, because borders are sacrosanct except when America changes them. Sudan was another related project. The South Sudan rebellion. Did that just happen because South Sudanese rebelled? Or can I give you the CIA playbook? ብሓፈሻ ጉዳይ ናይ ሱዳን ፕሬዚደንት ናይ ኤርትራ ብዙሕ ግዜ ተዛሪቡ እዩ ናይ ሽዑ መራሒ ናይቲ ዕጡቕ ጉጅለ ናይ ደቡብ ሱዳን ዝነበረ ዶክተር ጆን ግራንክ ናይ ሱዳን ምምቕቓል ይደሊ ከም ዘይነበረ ጥራይ ኣብቲ ደቡብ ሱዳን ነፍሶም ከመሓድሩሉ ዝኽእሉ ስልጣን ክወሃቦምን ኣውቶኖሚ ክወሃቦምን እምበር ሃገር ክመቕላ ድሌት ከም ዘይነበሮ ክገልጽ ከሎ ናይ ኣሜሪካ ፀወታ ከም ዝነበረ ፕሬዚደንት ኢሳያስ ክንደይ ግዜ ተዛሪቡላ እዩ እናልኩም ፕሮፌሰር ጀፍሪ ሳክስ ንኤውሮጳ ኣብ ናይ ኤውሮጳዊ ሕብረት ኮሚሽን ይነግሮም ኣሎ ኣሜሪካ ኣትያ ነቲ ጉዳይ ናይ ሱዳን ሎሚ ሱዳን ናይ ደቡብ ሱዳን ጥራይ ዘይኮነስ ምዕራብ ሱዳን ኣብ ሱዳን ኣብ ኬንያ ሓድሽ መንግስቲ ቆይምሎ ብኢማራት ዝድገፍ ዘሎ እዚ ድማ ነቲ ምዕራብ ክፋል ናይ ሱዳን ከም ሃገር ክኣሊ ዝኽእል ማለት እዩ ደቡብ ሱዳን ከመይ ኢሉ ተኣልዩ ምዕራብ ሱዳን ኩሉ እዚ መጉዚት ዝግበር ዘሎ ንረብሓ ናይተን ሃገራት ዘይኮነ ንኣጀንዳ ናይ ኣሜሪካ እዩ ክርዳእኩም ክኽእል ኣሎ ኤውሮጳውያን ተጎቲትኩም ኣይትኽእዱ እዩ ዝብሎም ዘሎ እዚ ዘረባ እዚ ኣብ ልዕሊ ኤርትራ ዘለዎም ዕሙት ኣካይዳ ድሕሪ ኣሜሪካ ዝኸድዎ ዝነበሩ ንክቕይሩ ትምህርቲ ክኾኖም ይኽእል ሓሳብ ክኾኖም ይኽእል መረዳእታ ክኾኖም ይኽእል ድሓኒቶ ፕሮፌሰር ጀፍሪ ሳክስ ይምህሮም እዩ ዘሎ ናይ CIA ናይ ኣሜሪካ ናይ USAID ዝኸዶ ዝነበረ ክምህረኩም ኢለ ኣብዚ መፅእ ዘለኹ ንኣሜሪካ ተኸቲልኩም ኣይትኽእዱ ኣሜሪካ ኣብ ድሌታ ኩሉ ዓይነት ሕግያ ትጥዕስ ግዛኣታዊ ዶብ ናይ ሃገራት ክጥሓስ የብሉን እዩ ዝበሃል ኣሜሪካ ግን ኣብ ሰርቢያ ኣትያ ንኮሶቮ ከም ሃገር ክትገብራ ከላ ኣብ ሱዳን ኣትያን ደቡብ ሱዳን ከም ሃገር ከተቆማ ከላ ድሌት ናይ ኣሜሪካ ስለ ዝነበረ እምበር ድሌት ናይ ኮሶቮ ወይ እውን ድሌት ናይ ደቡብ ሱዳን ስለ ዝነበረ ይኮነን እናበለ እዩ ዝገልጸሎም ዘሎ To please understand as grown-ups what this is about. Military events are costly, they require equipment, ኣብ መወዳእታ እዚኣ ምስ ፈለጥና ኣብቲ ዝቕፅል ድራማ ክንሓልፍ ክንፍትን ኢና ንሱ ድማ በዚ ንጀምር ብሪክስ አባል ሀገር ለመሆን ያደረገችው ጥረት ውጤታማ መሆኑ አንዱ የዲፕሎማሲ ድል ተደርጎ ይነሳል የባህር በር የማግኘትን አጀንዳ ኦኬ
እንታዮም ዝደልዩ ዘለው እዚኦም ናይ ኣብ ደገ ባሕሪ ድሌት ሉት ዲፕሎማሲያዊ መንገድ መሆኑ ይነሳል። በቀጣይም የኢትዮጵያ ብሔራዊ ጥቅምን የማስጠበቅ ስራ ላይ ትኩረት ማድረግ ደግሞ በአቅጣጫ ተቀምጧል። ለብዙ ዘመናት የባህር በር ባለቤት ሆና የቆየች ሀገር ናት። ስለዚህ ይህንን ጉዳይ በተመለከተ ከተወሰነ ጊዜ በኋላ ለኢትዮጵያ እንደማይገባ ተደርጎ ተወስቶ ነው። ሕጂ ቲ ናይ ኣብ ደገ ባሕሪ ዝብል አጀንዳ በኢትዮጵያውያን በቲ ሃገራዊ ቴሌቪዥናት ብዝሰፍሐ መንገዲ ዝጉስጎሰሉ ዘሎ እዚ ድማ ምስቲ ወታደራዊ ጎስጓሳት ዝገብርዎ ዘሎ ኣተሓሒዝካ ክረአ ከሎ ሓደው ናይ ኢትዮጵያ ኩነታት ቅድሚ ናብቲ ፖለቲካዊ ኩነታት ዝኸድዎ ዘለው በቲ ቁጠባዊ ኩነታት ክንርድኦ ክንክል ኣለና። ስለምንታይ ከምኡ ዝብለኩም ዘለኹ they are trying to instigate ሓደ ኣገዳሲ ነገር ክሽፍኑ ስለ ዝፍትኑ ዘለው እዩ። ክልተ ነገራት ክንርኢ ኣብዚ ሓንቲ ዘረባ ወፅያ ዘላ USAID to USAID ወይ እውን USAID ዝበሃል ዘሎ ዝህቦ ዝነበረ ሓገዝ ኣብ ኢትዮጵያ በቢልዮናት ዝቁፀር ገንዘብ ዝልካዕ ሓገዝ ማለት እዩ። እንታይ ፈጢሩ ኣሎ 85% ናይ ኢትዮጵያ ናን ፕሮፊትስ ወይ ከዓ NGOs ከምኡ ድማ ክሳብ 5000 ዝኾኑ ናይ ኣብቲ ናይ ጥዕና ትካላት ናይ ኣሜሪካ ናይ ኢትዮጵያ ዝሰርሑ ዝነበሩ ሕክምናታት ድዩ ሓገዝ ናይ ሕማማት ድዩ ናይ ገለመለ ዝሰርሑ ዝነበሩ ብምሎም ካብ ስራሕ ጠጠው ከም ዝብሉን ኣብ መንግስቲ ኢትዮጵያ ድማ ኣብቲ ህዝቢ ኢትዮጵያ ድማ ልዑል ኣገዳስነትን ኣበርክቶን ዝነበረ ነቲ ናይ ልምዓት ኮሪዶር ደገሎ ደይሉ እቲ IMF ዝደፍኦ ዝነበረ እዞም NGOታት እዚኣቶም እዮም ዝሕግዙ ነይሮም። እቲ ህዝቢ ከረዳኩም እየ እዚኣ ክብድ ዝበለት ቃል ስለዝኾነት ወይ ኮንሰፕት ስለዝኾነት ሰብ ኣይርዳእን እዩ። ናይ ኣፍ ደገ ባሕሪ አጀንዳ ድማ ነዚ ንምሽፋን ዝግበር ዘሎ እዩ። ዶናልድ ትራምፕ ካብ IMF ገንዘብ ይረክብ ከም ዘሎን ዶናልድ ትራምፕ ካይለ ካብ ብዙሕ ዝምጥቃመይ አብይ አሕመድ ካብ IMF ገንዘብ ይረክብ ከም ዘሎ ቡጌሩ ድማ ከተማታት ናቱ ይጽግን ከም ዘሎን ግን ከም ግብረ መልሲ ናቱ ድማ structural changes ናይ ፖሊሲ change ክገብር ከም ዘለዎ ይግደድ እዩ። IMF ገንዘብ ክበካ ተኮይኑ እቲ ቁጠባ ክትገብሮ ዘለካ ሕግታት ኣሎ። ሓደ ካብኡ እንታይ ይብለው IMF already በጽሕ ወለ ጸገም International Monetary IMF has criticized the Abiy administration for providing insufficient support to Ethiopia's vulnerable population amidst its economic reform program. ሕጂ መጀመሪያ እንታይ ክገብር ዝግደድ economic liberalization impact ንኣብነት ነቲ ቁጠባ መንግስቲ ዝገብሮ ዝነበረ ሓገዝ ናይ ነዳዲ ድጎማ ድዩ ናይ እኽሊ ድጎማ ድዩ ናይ ድኹዕ ድጎማ ድዩ ናይ ካልእ ዘይቲ ናይ ዘይቲ ንፀብሒ ንጥቀመሉ ድጎማ ድዩ ኩሉ እዚ ድጎማታት እዚ ከዓልየ ዝግደድ መንግስቲ ናይ ኢትዮጵያ IMF ክሕግዛካ ተኮይኑ ኩሉ ድጎማታት እለየ ዝብለካ መንግስታት ከስለምታይ ድጎማ ይገብሩ እንድሕሪልካ ምክንያቱ እቲ ትሑት ደረጃ መናብሮ ዘሎ ህዝቢ ብኩሉ በቲ ትክክለኛ ዋጋ ገዝኡ ንክነብር ስለዘይክእል ተርዲኹም ኣለኹም። ስለዚ ድጎማ ዝግበር ንኣብነት ኣብ ኣስመራ ኣብ ናይ ወዲ ጣባ ኢንተርቪው ሰማዕኳያ ዝርዳእኒ እውን ትራንስፖርት ካብ ሰንበል ንከተማ ክትከይድ ከለካ ትኸፍሎ ነተን ባሳት ትኸፍሎ ገንዘብ ብመንፅር እቲ ነዳዲ ዘለዎ ዋጋ ግምት ኢኻ ክንዱ ኮይኑ ይኮነን ዝኽፈል ናይዳ መንግስቲ ድጎማ እዩ ዝገብር። ስለምንታይ ዓቕሚ ናይቲ ደሞዝ ናይቲ ህዝቢ ኢኻ ኣብ ትራንስፖርት ክንምንታይ ክኸፍል ይኽእል ኢልካ ነቲ ነዳዲ ኣሕሲርካ ነቲ መንግስቲ ከሲሩ ብኽሳራ ክህብ ክኽእል ኣሎ። ምክንያቱ በቲ ዕዳጋ ዘሎ እንተጌርካ እቲ ህዝቢ ወይ ደሞዝ ወስኸሉ ምስ ዕዳጋ ክወዳደር ትኽእል ወይ ድማ ድጎማ ክትገብር ኣለካ። አብይ አሕመድ ደሞዝ ከይቀየረ ከሎ ነቲ ድጎማ ግን እለየ ስለ ዝበልዎ ዋጋ ናይ መነባብሮ ብፍላይ ነቶም ድኻታት ትሑት መነባብሮ ዘሎም ትሑት ደሞዝ ዘሎም ክንደይ ፐርሰንት ናይቲ ሃገርና ንዛረብ ዘለና ከባቢ ኣበያ ዘላ ዝዓበየ ክፋል ናይቲ ሕብረተሰብ ኣብ ሓደጋ ናይ ድኽነትን ናይ ሽግርን ወዲቑ ከም ዘሎ ዝግለጽ። ስለዚ ኣይዶን ኣብ ገለ ስታቲስቲክስ ረኺበ ነይረ ተረኺበ ክበክሜ yes 65% without adequate water ስለዚ 87% ናይ ህዝቢ ናይ ገንዘብ ሕፅረት ወይ እውን ንመነባብሩ ዝኣክል ገንዘብ ከም ዘይብሉ 65 ዝኣክል ናይ ማይ ኣክሰስ ከም ዘይብሉ ናይ ማይን ናይ ሕክምናን ኣክሰስ ከም ዘይብሉ ኣብዚ ዋን እዚ ብሰንኪቲ ምንሃር ናይ ዋጋታት 60% ሕፅረት ናይ መግቢ የጋጥሞ ከም ዘሎን ከምኡ ድማ 46% ድማ ብዘይቲ ናይ ሕፅረት ናይ ነዳዲ ናይ ዘይቲ ንመግቢ ዝኸውን ጎዲልዎ ከም ዘሎ ይዝንገር ዘሎ። ስለምንታይ ከም ዝግበር ንኩሉ እቲ ድጎማታት መንግስቲ ኢትዮጵያ ንኽዓልዮ ስለ ዝገደዶት IMF እቲ ኣብ ትሑት መነባብሮ ዘሎ ትሑት መነባብሮ መን ንኣብነት ሰራሕተኛታት ናይ ሕክምና ናይ ቤት ትምህርቲ ናይ ገለ መንግስቲ ዝኸፍሎም ደሞዞም ኣይተወሰኸን እቲ መነባብሮ ግን ንላዕሊ ተተኪሱ ስለዚ ሰብ ከመይ ኢሉ ክነብር ይኽእል ወላ ተራ ኖርማል ዝነበረ ሂወቱ ናብ ድኽነት ከም ዝጓሓፍ ዝግበር እቲ ጎደናታት ኣብ ኣዲስ ኣበባ ዘብለጭልጭ ንሪኦ ዘለና ንመን እዩ ዝኸውን እሱ ነቶም ዓበይቲ ሚልዮነራት ንዓታቶም ቢልዮነራት ክገብሮም እዩ። ስለምንታይ
ኢንቨስት ንኽገብሩ መንግስቲ ኩሉ ነገር ሕፅረታት ዝገብሮ ጠጠው ኣቢሎ ከም ድሌቶም ክኸዱ ክትገድፎም ኣለካ እዩ ዝብሎ እቲ IMF ስለዚ ሓንቲ ሆቴል ዝነበረቶ 2-3 ሆቴል ክገብር እዩ ምክንያቱ ክሬዲት ኣብቲ ባንክታት ብቐሊሉ ክረክብ ይኽእል ኮላተራል ከርእዮ ዝኽእል ካፒታል ስለ ዘለዎ ድኻ እንድሕር ኮይንካ ግን ኣኺልካዩ መንግስቲ ሓገዝ ክገብረልካ ስለ ዘይክእል ሂወትካ መመሊሱ እዩ ዝበላሾ ስለዚ እዚ እንታይ ዝፈጥር ኣብቲ ሃገር ዘይርጉእነት ሽግር ዓዘቕቲ ቡኡ ገይሩ ድማ ሕንፍሽፍሽ በዚ ዝፍጠር ስለዚ ኣብ ልዕሊ እዚ ንኣብነት ኩሉ እዚ IMF ዝገብሮ ዘሎ እቲ ናይ USAID እንተደይ ኢለ ነይሩ ነቶም ድኻታት ዞም NGO ዶ ገለዶ ዋላ እኳ መዓድል ሽውና እንተለዎም ነቶም ድኻታት ነቲ ትሑት መናብሮ ዘለዎ ይሕግዝ እዩ ንሱ ድማ USAID ገንዘብ ኣይህብን እየ ስለ ዝበለ ዶናልድ ትራምፕ ድማ ዝኾነ ይኹን ሓገዝ ክህብ ስለ ዘይኮነ እቲ ዘሎ ቅልውላው መመሊሱ እናከፍአ ክኸይድ እዩ ስለዚ እዚ እቲ ዓቕሊ ፅበት ናይዚ ሓሸውየ ዘዛረቦም ዘሎ ገለ ካብቲ ዝዛረብዎ ዘለው ራእዩ ብዚ በማንኛውም ኃይል አትሸነፍም የአድዋን ጀግኖች እሴትና የጀግንነት መንፈስ የወረሰው የኢትዮጵያ መከላከያ ሰራዊት ይጠብቃታል ሰራዊታችን ውስጣዊ አንድነቱ የጠነከረ የሀገር ፍቅር ስሜቱ እጅግ ከፍ ያለ ወታደራዊ ብቃቱ የዳበረና ወኔው የጋለ ሰራዊት መሆኑን በዚህ መድረክ መግለጽ እወዳለሁ በሀገር አቀፍ ደረጃ በርካታ ዲፕሎማሲያዊ ስኬቶች እንደተመዘገቡት ሁሉ ሰራዊትና በቃ ዝበለጸ አቃውማ ከም ዘሎን ሓድነቱ አጣሚሩ በትናይ ዓድዋ ታሪክ ስንቅ ወሲዱ ሞራሉ ኣብ ዝለዓለ ጥርዚ በቃ ዝዓግቱ ሓይሊ የብለን ማለት እዚ ሰብ እዚ ክትሕሱ ከለካ እውን እኮ ደረት ኣለዎ የስ ፕሮፓጋንዳ ፖለቲካ ማለት ነፍስኻ ኣፀባቢዕካ ምዝራብን ምግላፅን ኣካል ናይቲ ፖለቲካ እዩ ይርዳእና ይሱ ግን ቁሩብሲ ቁሩብ ንፋኖ ክስዕር ዘይከኣለ ሰራዊት እናሃለወካስ ንሸነ ክስዕር ዘይክል ከጥፍእ ዘይከኣለ ሰራዊት እናሃለወካሲ ክንዲ ዝፈኸራ ድሓን በሀገር መከላከያ ደረጃም ሰፋ ያሉና ውጤታማ የሆኑ የወታደራዊ ዲፕሎማሲ ስራዎች ተሰርተዋል በእኛ ትውልድ ታላቁን የህዳሴ ግድብ በማሳካት ኢትዮጵያን ከአፍሪካ ፓወር ባንክ ማድረግ ከመቻሉም በላይ ሀገራችን ከባህር በር የራቀችበትን ኢፍትሃዊ ሁኔታ በዓለም ማህበረሰብ ዘንድ ፍትሃዊ ጥያቄ መሆኑ ግንዛቤ ያገኘ እንዲመጣ አስችሎናል የጊዜ ጉዳይ ካልሆነ የቀይ ባህር ማህበረሰብ አባል መሆናችን የማይቀር ይሆናል ይህ የብሔራዊ ፍላጎታችን እንታይ ዝብል ዘሎ ሕጂ መጀመርያ ነቲ ጉዳይ አጀንዳ ናይ ባሕሪ ብዲፕሎማሲያዊ ዝግባአና ምዃኑ በሚዲያ በስተፈላለየ ፐብሊክ ዲፕሎማሲ ኣብ ዝተፈላለዩ ማልቲላተራል ፕላትፎርምስ ከድና ምስ ብሪክስ ዩ ምስ ካልኦት ከድና ኣብ ደገ ባሕሪ ን120 ሚልዮን ብዘይ ኣብ ደገ ባሕሪ ንኽተንብሮ ከቢድ እዩ ኢልና ዓብ ዲፕሎማሲ ጌርና ብዓለም ድማ ቆላሕታ ወይ እውን ደገፍ ከም ንረክብ ዲፕሎማሲያዊ ደገፍ ከም ንረክብ ኣረጋጊፅና ኣለና ብግምጣሉ ድማ በትኻልብ ወገን ድማ ወታደራዊ ድልውነት ናትና ነቲ ናይ ኣብ ደገ ባሕሪ ሕልምታትና ከተግብር ዝኽእል ምዃኑ ነረጋግፅ ኣለና ስለዚ ብፐብሊክ ዲፕሎማሲ ተደመሮ ወታደራዊ ዓቕምናትና ኣካል ናይ ቀይ ባሕሪ ምዃንና ዘይተርፍ እዩ ክብል ከሎ እዚ ብቁሉዕ ንኩናት ይዳለው ከም ዘለዎ እዩ ዝነግር ብዘረባ ማለት ሰላማዊ አኳን እንደሚሳካ ተስፋ እናረጋለን አሁን ከፍተኛ ትኩረት ሰጥቶ እያከናወነ ያለው ተግባር ሰራዊቱን የማብቃት የማደራጀት የማድረግ አቅሙን ወደ ላቀ ደረጃ የሚሻገርበትን የዝግጁነት ስራ በማከናወን ላይ ነው የምንዘጋጀው ብሓፈሻ እዚ ዝዛረቦ ዘሎ እስኪ ኣንስያ ጥራይ ክንሰማ ሽዑን ትግራይና አሁን እዛም ገጭ ለሚለው ጉዳይ ሳይሆን ለአገራዊ ብሔራዊ ጥቅም ከውጭ የሚቃጣብንን ወረራ ለመመከት ነው በዚህም አየር ኃይላችንን ባህር ኃይላችንን የምድር ኃይላችንንና የሳይበር ፎርሳችንን አዘምነንና አጠናክረን ከየትኛው አቅጣጫ ለሚመጣ ጠላት የማይበገር ብቻ ሳይሆን ጠላት እንዳይከጅለን ለማድረግ በሚያስችል ቁመና የገነባንና እየገነባን ያለን መሆኑን ስገልጽላችሁ በታላቅ ኩራት ነው እዚ ንሪኦ ዘለና ብሓፈሻ እቲ ዘሎ ተህዲድ ፈኸራ ናብ ዝለዓለ ደረጃ
ديبو خمزلون عقمنا وتهدراو عقمناتهم بخلو بحيل اير بحيل مدري بسايبر بخلو كمص النازخل صلاي نزقون يكون كمص النازخل او وشت عدنا زلو يمانن صقامن زلو تقاوموታት يكون نعبي نهجراو ربحا كغلغل زخل كنتاتن كيناتن إنا ندالو زلنا نكمص النازخل ورار من يكورم زخل كابي كمص زخل حيلي وي كيناتيو نزبل دما دراماتات بعفتق بحري يفتنو سلو زلو نيفي بحيل بحري بحيل اير سايبر بخلو حيل بحرم كلها يستقص له اوكي كل تزربا فخرانا يكوينات عندرانا يكوينات مخانو إنا نرزل لنا سو مسوعة تحيسكا كتريا خلقا اتا دراماز قبر وازلو من البات قرب نتعاقمو كان زخاخرو زيادة تمثل تعاقمناتو كم حجز نبرت بيت إرترا طورنت أنا برين ينبركوت برين أنا يتسطي قداج ከኔ ፊት ለፊት ያለው የኤርትራ ሰራዊት ክፍለ ጦሮች 8 ነበሩ 525ኛን ጨምሮ ማለት ነው ለኔ የተሰጠኝ ግዳጅ በዛ በኩል ማጥቃት ስለማንችል ይሄን 8 ክፍለ ጦር ለ3 ቀን ማቆየት ነው እኔ ያስኩት ደግሞ አንድ ክፍለ ጦርና አንድ ብርጌድ ነው እዛ 8 ክፍለ ጦር ነው ያለው ልባርክ አሁን እንግዲህ ይመስለኛል ያኔ እንደምናየው የኤርትራ መንግስት ዋና ማጥቂያ አቅጣጫው በቡሬ በኩል ነው የሚል አሳሰብ ይዞት ከዘራ እንዲህ ያሽከረከረ መጣና ጦርነት ጀመረ ተጨፈጨፈን አንድም ቦታ ፈቀቅ ማድረግ አልቻልንም አንድ ክፍለ ጦር ያመጣል ያስገባል ይጨፈጨፋል ሌላ ክፍለ ጦር ያመጣል ያስገባል ይጨፈጨፋል እሱ በኔ ላይ ነው መጣል ባርገኔ አዛዥ አይደል እና كمتري وزلهم تحكيزي تناي تግራይ يكون ኢትዮጵያ በአሜሪካ በራሽያ በጃፓን በአውሮፓ በሁሉ መንገዲ ኣብቲ ድገፈሉ ዝነበረት ኣብ ዓሰብ መጽዮም ዘጋጥሞም ታሪክ በአፎም ኤርትራ ጅግንነታ ወይ ታሪክ አይኮነን ትገልጸላ በዓሰብ ዝተገበረ ፈተነ ቅድሚ ክሳብ ክንደይ ብቡሬ ዝፈተንዎ እዚ ባጫ ደበለ ዝበሃል ክምስክር ከለዩ ዘዝመፀ ሰራዊትናቶም ይጭፍጨፍን ይሐልቅን ከም ዝነበረ ሽዑ ከም ክገብር ዝኽኣለ እንተሎ ሎሚ ግዳ ኣብ ዝበለፀ ኣቃውማ ዘሎ መንግስቲ ካብ እገዳ ወፅዩ ካብ ዝተፈላለየ ዓይነት ዕፅዋ ስትራቴጂካዊ ምልማስ ናይቲ ሃገር ወፅያ ፀብለልትነት ኣብ ተርእየሉ ዘላ አቢ አሕመድ ድማ ካብ ሓደ ዓብ ኩናት ተመጃሊጉ ብኩሉ ተጨፍጪፉ ክመጽእ ከሎ ንኤርትራ እንታይ ክገብራ ይኽእል እንታይ ስጋት ክፈጥረላ ይኽእል ክትግምቶ ከለኻ it's just a very simple task ለሓን ባዕሎም እውን ይነግርዎ ኣለዎ ኣብዚ ኤርትራ ብዝዋን እዚ ተነፂላ ኣይኮነትን ዘላ ዝሰምዕ እንተኮይኑ ምኽሪ ወሃበሎ ግን ክሰምዕ ዝኽእል ሓይሊ ይመስለንን እዚ የጂኦፖለቲካ ጉዳዩን በተመለከተ ሰሞኑን የግብጽ የውጭ ጉዳይ ሚኒስትር አስመራ ናቸው እንደሰማነው ከሆነ በዋናነት በግብጽና በኤርትራ መሃል የባህር ኃይል ወታደራዊ ልምምድ ሊያደርጉ ተስማምተዋል ስለዚህ የኤርትራ ጉዳይ የሶማሊያ ጉዳይ የግብጽ ጉዳይ የጋራ የሶስትዮሽ ብለው ባለፈው የተፈራረሙትም ነገር አለ ስለዚህ ቀጠናዊ ወደ ሆነ ጦርነት ሊለወጥ የመቻሉ ድል ሰፊ ነው ግብጽ ሶማሊያ ገብታለች በሁለት አይነት መልኩ በሰላም አስከባሪ ሰራዊት መልኩ ትገባለች ከእንደገና ከሶማሊያ ጋር ባላት ወታደራዊ ትብብር የተለየ ሰራዊት ደግሞ ይገባል ስለዚህ ኢትዮጵያ ዙሪያዋን የሚባሉ ኃይሎች በከበቡበት ሁኔታ ነው ኣብዝዋን እዚ እንታይ ዝብል ዘረባ ይኸይድ ኣሎ ኣብ መንጎ ኤርትራን ግብፅን ዘሎ ዝምድና ኣይሆብ ነዚያ ዝበኩም ዘሎ ክትሕሶ ጽቡቅ ጌርኩም ክሰምዕዋ ኣብ መንጎ ኤርትራን ግብፅን ዘሎ ዝምድና ኪኖትን ንሕና ንፈልጦን ንሰምዖን ዘለና ዕምቆት ዘለዎ ምዃኑ ክትግንዘቡ ይደሊ ነዛ ቻነል ትከታተሉ ዘለኹም ኣብ መንጎ ኤርትራን ግብፅን ተበፂሑ ዘሎ ዝምድና ኪኖቲ ወታደራዊ ንሪኦ ዘለና ናብ ቁጠባ ናብ ኩሉ ደረጃታት ዝኸደ ብዝቐልጠፈ መንገዲ ዝምዕብል ዘሎ እዩ ምናልባት ኤርትራ መጽያ ኣብ ሚድያ ከምዝን ከምትን ተደይበለቶ እቲ ኩነታት ንጹር ምዃኑ እዩ ምናልባት እቲ ኤርትራን ብዙሕ ግዜ ዝብልዎ ዘሎ ብዓሰብ ብዙሕ ምንቅስቃሳት ይካየድ ከም ዘሎ ኤርትራ ኣድቫንስድ ኣፅዋራት ረኺባ ከም ዘላ ዝገልጽ ሓበሬታ ወላ እውን ገለገለ ናይ ኤርትራ ሚድያ ዝኾኑ እውን ክገልጹ ጀሚሮም ኣለው ሓደ ካብኣቶም ኤሪፕሬስ እዩ ኤርትራን ፕሬስ ዝብል ኤርትራ ፀረ ድሮን ኣፅዋራት ከም ዘለዋ ዝኾነ ይኹን ድሮን ኣብ ክልል ኣየራ ክመጽእ ከሎ መጀመርያ ክፈልጦ ዝኽእል ድሕሪኡ ድማ ክሃርሞ ዝኽእል ቴክኖሎጂ ከም ዘለዋ ስለዚ ኤርትራ ወላ ኢትዮጵያውያን ተደጋጋሚ ኣብቲ ናቶም ሚድያታት ደውፅዎ ዘሎ ኤርትራ ምዕቡል ዝኾነ ኣፅዋራት ከም ዘለዋን ለሉ ኩሉ ናይ ድሮን ተተኳስን ድሮናት ቀደም ተነይርዋ
ኣመና ብዙሕ ናይ ድሮን ተተኳሲ ካብዘን መራኽብ ሰለስተ መራኽብ ናይ ኣዘርባይጃን ዝረኸብዎ ብምሉእ ምስ ድሮን ዝተሓሓዝ ቴክኖሎጂን ኣፅዋርን ምዃኑ ዝንገር ዘሎ እዚ ከዓ ዳርጋ ብዝሰፍሐ መልክዕ መረዳእታ በፂሕዎ ዘሎ እዩ ስለዚ ኣብ ግዜ ኩናት ሚሳይል ድሮን ክህልወካ ወይ እውን ነፋሪት ክህልወካ ይኮነን ፀገም ዘጋጥም ተተኳሲ ዝውዳእ ቀልጢፉ ስለዚ እቲ ተተኳሲ ኤርትራ ብብዝሒ ክህልዋ ከሎ ናታ ጥራይ ዘይኮነስ ካብ ካልኦት ረኺባቶ ዘላ ኩነታት ድማ ንርኢ ኣለና ስለዚ ኣብዚ ኩነታት እዚ ኤርትራ ንኩናት ብፍጹም ድሌት ከም ዘይብላን ሸውሃት ከም ዘይብላን ምርጫ ከም ዘይኮነ ንርኢ ኣለና እንተኾነ እቲ ዝግበር ዘሎ ቀስቃስ ኣካይዳ ግን ንኤርትራ ናብ ኩናት ኣብ ዘይደለየቶ ይድርኻ ከም ዘሎ ኢና ንርኢ ዘለና ኢትዮጵያውያን ነቲ ዝደልይዎ ዘለዎ ኩናት ንኸተግብሮም ዝኽእል ኩነታት ብዙሕ ዘረባ ኢና ንሰምዕ ዘለና ብፍላይ ምስ ግብፂ ዘሎ ኩነታት ድማ ኣገዳሲ እዩ ኤርትራ ኢትዮጵያ ናብ ባሕሪ ክትብል ከላ ወላ እውን ኢትዮጵያውያን ዝገልፅዎ ዘለዎ ብዝያት ንስማዕ እሞ ከተሓሓዘልኩም እየ ጉዳይ ናይ ትግራይ ድማ ብዝቐልጠፈ እዩ ዝቀያየር ዘሎ ባህር በዋናነት ወይ ደግሞ በጅቡቲ በኩል ነው ሜንሊ በኤርትራ በኩል ነው ከሄድክ የምትሄደውና እሱ ነው አሁን በቀጥታ ከኢትዮ ኤርትራ ጋር እንዲገናኝ ያደረገው ትልቁ ትኩሳት የሚፈጠረው እሱ ነው አዎ ስለዚህ አሁን ለዚህ ግብረ መልስ ማድረግ የፈለጉት የኤሪትሪያ ማለት ነው ወይም የሻቢያ ኦሬዲ ደጋፊዎች ማለት ነው በሁለት መንገድ ነው አንደኛው በመረጃው አውታር ማለት ነው ተገዳዳሪ ናሬቲቭ በማምጣት ይሄንን የቀይ ባህር አጀንዳ ኦሬዲ መጣል ማለት ነው ወይም እኛ በእኛ ወገን ያለውን ቅዋይ ማሳየት ነው ሁለተኛ በዲፕሎማሲው ረገድ ኢትዮጵያን ኮርነር የሚያደርጉ አማራጮችን መጠቀም ነው አሁን ይሄ የቀይ ባህር ፎረም የሚባለው እሱ የዲፕሎማሲው ረገድ ነው ማለት ነው በዲጂታል ክንፉ ስትመለከት እየተመለከትን ነው በአደባባይ ልክ ይሄ ቀይ ባህር ተብሎ አጀንዳው ከመጣ ጀምሮ የዲጂታል ክንፉ ማለት ነው ከፍተኛ ጦርነት ከፍቷል የዲጂታል ጦርነት ማለት ነው ሳይበር ዋርን በደንብ ትመለከታለህ ሕጂ እንታይ እዩ እቲ ኣብቲ ገባሕሪ ክበሃል ከሎ ኢትዮጵያ ናይ ቀይ ባሕሪ ክትብል ከላ ክልተ ኣማራፂ ጥራይ ዘለዋ ንሱዳን ከይዳ ተዋጊያ ቀይ ባሕሪ ከተምፅቅ መደብ ከም ዘይብላ ርዱእ ጌርና ንወስዶ እዚ ወይ ጅቡቲ ካብ ጅቡቲን ካብ ኤርትራን እዩ እቲ ናይ ቀይ ባሕሪ ሕቶ ክዝረብ ዝኽእል ኣብ ጅቡቲ ከይዶም ክዋግኡ ከም ዘይክእሉ ድማ ማንም ሰብ ዝፈልጦ እዩ ስለዚ እቲ እንኮ ኢኩዌሽን ናብ ኤርትራ ዘተኮረ ክኸውን ዝኽእል እቲ ዝግበር ዘሎ ጎስጓስ ብኻልእ ኣዘራርባ ኢትዮጵያ መራሕቶምን ዝዛረብዎ ዘለው ቁሉዕ ኣዋጅ ናይ ኩናት ጌራ ክትወስዶ ኤርትራ መሰል ኣለዋ ምክንያቱ ኩሉ እቲ ሲናሪዮ ዲጂታል ወር ኦልሬዲ ጀሚሩ ይብለና ኣሎ ኣብ ሚድያ እቲ ዝገብርዎ ዘለው ጎስጓሳት ዳርጋ ኦልሬዲ ነዊሕ ከይዲ እዩ ጀሚሩ ዘይኮነስ ነዊሕ እዋን ከይዲ ኣሎ እዚ ከዓ ደይመደይልካ ንኤርትራ ንምቁጣዕ ዘድሊ ኩሉ ነገር እዮም ዝገብሩ ዘሎ መዓልታዊ ዝተፈላለየ ዓይነት ካርታ ዝተፈላለየ ዓይነት ሓበሬታ እናገበሩ ኤርትራ ልኡላውነት ናይ ኤርትራ ዳርጋ መሸቀጢ ገይሮም ኣለዉ ክንብል ንኽእል መሸቀጢ ናይቲ ፕሮፓጋንዳ ናቶም ገይሮሞ ከም ዘለዉ ነቲ ኩናት ንምብጋስ ክጥቀመሉ ዝኽእሉ ታክቲክ ፍሉጥ እዩ ብደብ ገይሮም እዮም ከሳበቡ ክፍትኑ ቀፃሊ የደምፃልኩም ዘለኹ እቶም ናቶም ፕሮሚኒየንት ዝብልዎ ዘለዉ ዓሰብ ወደብና እዩ ኤርትራውያን ድማ እንተፈቲኹም ግድን ክትመልሱልና ኣለኩም እንተደየለ ብሓይሊ ከነማልሶ ኢና ዝብል ሓንሳብ ፍርቂ ናይ ዓሰብ እናወሰዱ ሓንሳብ ብምሉእ ካብ ባፀ እናቆረፁ ሓንሳብ ንዓሰብ እናበሉ ንብረትናን ሃብትናን እዩ ዝብል ጎስጓስ ብዝሰፍሐ መልክዑ ክቅፅል ኢና ንሪኦ ዘለና ኣብ መወዳእታት ኩናት ግን ንትግራይ ወይ ንዓፋር ዘሎ ወገናት ቡ ጌርካ ኢኻ ከተበግሶ እሶም እስኪ ኣብዚ ስምዑ ኢትዮጵያ ሰራዊት ኤርትራ ካብ ትግራይ ንክወፅእ ዘቕረቦ ፃውዒት ፅቡቅ ምዕባለ እዩ ክብል ውድብ ሳልሳይ ወያነ ትግራይ ገሊፆሎም ህዝብን ግዛኣትን ትግራይ ብደጋዊ ሓይልታት ፅንተት ካብ ዝውረር ህዝብና ተመዛቢሉን ስዱድን ኮይኑ ከምኡን ኣብ ኢድ ወረርቲ ወዲቑ ኣብ ሓያሉ ስቃይ ክነብር ካብ ዝፍረዶም ዓመታት ሓሊፎም እዮም ዝበለም ሳወት ሎም መዓልቲ ዘርግሖ መግለፂ ወረርቲ ሓይልታት ካብ ግዛኣታት ትግራይ ንክወፅም ተደጋጋሚ ፃውዒት እኳ እንተገበርና ሰማዒ ሲኢኑ ጥራሕ ዘይኮነስ ብዕሊ ኣፍልጦ ዝተኸልኦ ዛዕባ ኮይኑ ከም ፀንሐም ውድብና ይኣምን ኢሎም እዚ ብወገን መንግስቲ ኢትዮጵያን ገለ ዓለም ለኸዋያን ትካላትን ብኤርትራ ዝተወረረ መሬት ትግራይ ከም ኣጀንዳ ተላዒሎም ወራሪ ሰራዊት ኤርትራ ካብ ትግራይ ንክወፅም መተሓሳስቢታት ይቐርበሎም እዚ ድማ ከም ፅቡቅ ምዕባለም ክውሰድ ይግባእ ኢሎም ይኹን እምበር እዚ ዛዕባ ኣብ መንጎ መንግስታት ኢትዮጵያን ኤርትራን ዝምዕብል ዘሎም ውጥጥ ዝውዕል ተወሳኺ ምክንያት እንደይኮነስ ምስ ካልኦት ጠለባት ህዝቢ ትግራይ ብፍላይ ድማ ተወሰኽቲ ወረርቲ ሓይልታት ካብ ምዕራብ ትግራይን ካልኦት ከባቢታት ንክወፁ ምዝፅውዕ ጠለብ ከይተነፀለም ክፍፀም ዝግብኦ ጉዳይ ከም ዝኾነ ሳልሳይ ወያነ ትግራይ ይኣምን ኢሎም ወራሪ ሰራዊት ኤርትራ ሕዝቡን ብቁልጥፍ ካብ መሬት ትግራይ ንክወፅእ ዝፅውዕ ሳልሳይ ወያነ ትግራይ እዚ እንትበሃል ስቃይ ህዝብና ንከብቅዕ ግዛኣታዊ ሓድነት ትግራይ ንክምለስ ካልእ ስቃይ ካብ ዝዕድም ኩናት ሕጂ እንታይ ኢና ንሰምዕ ዘለና እቲ ኢትዮጵያ ፖለቲካ ናይ ትግራይ ኣብ ዝተፈላለየ ተመቃቂሉ ከም ዘሎ ፍሉጥ እዩ ክልተ ግንባራት ግን ኣለዉ እቲ ሓደ ግንባር
أبقولنا أبو خينو نتأبي وجن زبلو زلو زراجود رأي إيرترا دما مس إيرترا دما مس أبي مس فدرال كوينو نيرترا زخصص نيرترا زهرم كن كر خلنا كال جنبار جنوش أرزقنا حبريتها كيف جمير الله نجمر بزي كتعازلكم يشعو إيرترا بوليسو ريفايدر كجبر زوين حرنا تقرأ بوليسو ريفايدر كجبر زوج كم إذا أمطر دم سبنا يمستاي ولف زلهم حسوتي ملك احنا تحزم تخوينا حلف قعدنا فتشنا طقاماتنا فتشنا ناف حدا نطمركم كلها لنا حبي تيلن حبي تيلن انا حوحاتكم تقبر يا ذو الامنه يولين حوحات من الشعبيه قبار فتيرا يا ذو الامنه يولين اي تفطرن مهناته لما ساتيهم كتفطر قد انا هم حاره تقراوا كدفيه البريزيدنت إيساس كيلون أنا ولا كله سب عليك عم دحين هذه نبي كاب إيرترا نبي تقرأ تتقص تيت كابوج إيرترا تتقص نبي تقرأ كيجلو كاب تقرأ نحن ونين تقصل كان حلف الجامعة أنا عخافين لنا جم نع هين مين بال زوم كلت هذه الثلاثياتهم كنورو كنجبر لنا كنوري إلى كله هذه نبي من بعد حرقة أيوم أنصار رجله عبريل هذه إيرترا نبي من بعد حرقة أنصار رجله عبريل ثقار قطني حلو صنيحي زمنا تمالي بحر خوينا تاريخ كم سرحنا كله لما عنتون تاريخ تسرح لنا بحر خوينا عين جريت حقه بدم تقراوين ناتك مالكا تقارو بجيرا خطكو غيركا بدرون تفكيفكا حريركا ناب بحري عطريكا ني حرقت ني عسان هيبكا لما عنتي بوردر كحلو نيرو ما هي لما عنتي راخو يوم كمزي حوحات اي تقورن براني عالم سفوتو اجريمنت نقبر لنا يا جولان عالم يذكروا عالم سفوتو اجريمنت نقبر لنا እዚ ዘረባ እዚ ሕጂ ገለ ኣሎ ሕፅር ኣቢሉ ዝሓስብ ምስ ዋሓት ዝኾነ ይኹን ርክብ ክግበር የብሉን ገለ መለ ዝብል ሰብ ኣሎ ፖለቲካ ፀወታ እዩ ኣሜሪካን ራሽያን ንሓትሕደን ይቃተላ ከም ሕሱብ ናብ ኒኩለራዊ ኩናት ክኣትወ ዝሓስባ ዝነበራ ጌም ቀይረን ብሓደ ስራሕ ኣለዋ ኢትስ ኦልዌይስ አ ጌም ቢገር ኤነሚ መን ይትያዳ ስቃት ክገብረልካ ዝኽእል መን ይኸ ስቃት ክፈጥረልካ ዘይኽእል ሓይሊ ኣብ ጎንኻ ኮይኑ ግን ደገፍ ክገብረልካ ዝኽእል ህወሓት ንሻዕብያ ብፍጹም ስቃት ኣይኮነን ኣብ ዝዋን እዚ ንህወሓት ኣብ ጎኒ ምእታው ግን ኣቢ ነቲ ከባብቲ ንኩናት ንኸይጥቀመሉ መኸልከሊ ክጥቀመልካ ክእል እዩ ኣም ቨሪ ሹር ሻዕብያ ነዚ ጆርጆ ወይ ካልእ ስለተዛረበ ዘይኮነስ ኣፀቢቑ ዝርድኦ ነገር እንተሎ ሻዕብያ ነዚ ምስ ህወሓት ዝነበሮም ርክቡን እኮ ካብ ታሪክ ትሪኢኻዮም ኩሉ ግዜ ይፋተው ይነበሩ ኣገዳሲ መድረክ ክመፅእ ከሎ ግን ዘለና ፅልደ ዓቢ ወላ ንክልቴና ከጥፍእ ዝኽእል ሓይሊ ኣሎ እዚ ነዚ ኣብ ግምት እዩ ኩሉ ግዜ እናተዓፃፀፈ ዝኸይድ ሓይሊ ነይሩ በዚ ካብ ስምዑ ብሰለስተ መንገዲ ክንርኢና ተጋሩ ብኩሉ መንገዲ እንታይ ይብሉ ኣለዉ حمشتن تسانبتنا تتقمتنا يدي ارزي كونس اب سراويت زلو نخفرس بولك امورا مصيم كعبطنا خنغبت كنطف مسمرو ادل ديلز قالس نزل خبتن بسراوي جميرو حنداو تزخون نيرو 87 زبرره تقرا لاي اغري تخلن 93 زبارة تقارا لاي اقري تخلن من بريد قزاون يبلون كما قاري الشرح زي استفعنا زلبا نمنتاي ندكس ازي يدكس توانا نقرك احادي ساب كلت اقرا لنيلو ناب كلت قلامتس اي حكورن ود وردها عدن بو يفلا يقلطلنا اوامر يفلت ودوردك قرقرن وعرتات ناي سحرتي مسحازا تاخت سكف زل خيلاتو حمدي كما يدي زي سكف له هو كلتا سلازرقته دحرت حج انت هيو تي ناي تግራይ ኢሊት ዝሓስበ ዘሎ ብኩሉ መንገዲ ምርዳይ ድሊ እቲ ናይ ትግራይ ሓይሊ ምስ ኣባ ወጊኑ ዘሎ ሰራዊት ናይ ትግራይ ዕጥቂ ከውርድ እዩ ዝደልዮ ዘሎ ስለምንታይ ነቲ ናይ ህወሓት ሓይሊ ክርምሶት ኮይኑ ወታደራዊ ዓቕምናቱ ከውድቆ ክኽእል ኣለዎ ሰራዊት ናይ እቲ ቲዲኤፍ ዝበሃል ዝነበረ ዕጥቂ እንድሕር ኣውሪዱ ኣብ መወዳእታ ነቲ ናይ ኣቢ ሓይሊ ኩሉ ግዜ ትዝበለፀ እሱ እዩ በዓል ጌታቸው ፃድቃንን ሒዙ ሰራዊት ናይ ትግራይ ሪሃብሊቴት ክገብር ኣሎ በቲ ናይ ፕሪቶሪያ ውዕል እንድሕር ኢሉ ኣብ ትግራይ ወታደራዊ ዓቕሚ እንተዘየለ ንኣቢ ትዝበለፀ እዩ ድሌቱ ንክገብር ይኽእል ነቲ ትግራይ ዝበሃል ድማ ድሌቱ ክገብሮ ይኽእል ካልእ እውን ነይሩ እቶም ተጋሩ ብዝተፈላለየ መንገዲ ስምዒታቶም ዝገልፅሉ ኩነታት ነይሩ ኣብ ካልእ ግዜ ከምፅኦ ይኽእል እየ እዚ ብወገን ኤርትራ ዘለዎ ዝብልዎ ዘለካ ስምዑ
ይሄ አይነት ፖለቲካ መጫወት በጣም ጠቃሚ አይደለም፣ ጉዳት ያደረሰ ነው። አሁን በፊትም ብያለሁ፣ ለኛ ማያግዘንም ህዝባችንን ለማስረዳት ይሁን ያለው መነስ ጠላቱን ይሄ ነው ዋናው ጠላቱ ስጋት ያሳደረ ይሄ ደረጃ ላይ የሚያደርሰን ያለ ለማለት ያህልን ኢትዮጵያን በተለያየ ላለፈው 34 ዓመት ማንም የቀማ ሰው የለም። ንግግና ኤቭሪቲንግ ሰምቻለሁ። የኤርትራ አሰብን ትቀማለ፣ ለምን የመን ሂዳ አትሞክርም? ለምን ሱዳን ሂዳ ናይ አቢ አካይዳ ነቶም ርእሲ ዘለዎም ፖለቲከኛታት ኦሬዲ ምስ ኢትዮጵያ ምስራሕ ከቢድ ምዃኑ ይርድኦም ኣሎ። ነቶም ርእሲ ዘለዎም የዝብለኩም ርእሲ ዘይብሎም ግን ኩሉ ግዜ ርእሲ ስለ ዘይብሎም ምስ መን ከም ዝሰርሑ ኣይፈልጡን እዮም። ሓደጋ ድማ እዮም ኩሉ ግዜ ነዚኣቶም ድማ ካብ ፖለቲካ መላይ ኣገዳሲ እዩ። እቲ ካልኣይ ምስጋና ንመንግስቲ ይኹን ንህዝቢ ኢትዮጵያ ኣብዚ መፂና ሓላፍነታዊ ዝኾነ ቃልስና ምስ ምልክቱ ምስ ጭርሕኡ ምስ ዕላገቱ ከም ትሪእዎ ዘለኹም እዚኣቶም ኣብ መይቱ ዘሎ ኣብይ ኣሕመድ ብወግዒ ኤርትራ ንኽወርር ኣብ ዝብገስ ዘሎ መንግስቲ ኢትዮጵያ ዓዲምና ኢሎም ምስጋና ክህቡ ዝጓየዩ ኢና ንርኢ ዘለና። ዲስ ኢዝ ፖለቲካ ዘይምርዳእ ወይ እውን ሓደጋ ዘይምርዳእ ክንብለይ ንኽእል ኢና። ሓደጋ ናይ ፖለቲካ ድማ ነዚ ይመስል። ምክንያቱ ኣብይ ኣሕመድ ቅልዕ ዝኾነ ወራር ኣንጻር ኤርትራ ክገብር ንኤርትራ ክጎብጥ እዩ ዝሓስብ ዘሎ። እዚኣቶም ድማ ዓዲምና መንግስቲ ኢትዮጵያ ኤርትራ ንክንወርር ሓግዙን ኢሉ ስለ ዝዓደሞም ዝተገበረልና ዕድመ ካብ ልቢ ደመስግን። ሕማቕ ሓንቲ ምስል ኣላ ሕጂ መፀትና ኣላ ግን ኣርሙኒ ሕማቕ ዋጠኛሲ ኣድቡ ኣፅሪፊ ይድረር ዶ ይብሉ that's what we see ጌጋ ክልዋ ክእል እዩ ግን ፅቡቅ ጌርኩም መስልዋቶም ለባማት ነታ ምስላ ትፈልጡ ወይ እውን ኣድቦም እንተዘይኮነ ከዓ ፀገም የብሉ እንት ኩነታት ኣንጻር ተጋሩ ከዓ ምኻድ ተጋሩ ክጉዝግሱ ጀሚሮም ኣለው ሎሚ ናይ ኤርትራ ስለ ዝሞተቶም ብኩሉ ተኸቢባ መውፅእ ሲኢና ዓቕላ ፀቢብዋ ናብ ሻዕብያ ገፃ እንተረኣየትሲ ነውሪ ድዩ እዩ ነይሩ ትሕቶ ጌጋ ድዩ እዩ ነይሩ ኣነ ከዓ ናብ ብርጌድና ሓመዱ ክትርኢ ኣለዋ ኢለ ዝምጉት ሰብ እየ ስለምንታይ ናብ ብርጌድና ሓመዱ ክትርኢ ትግራይ ትምጉት ኣለካ ተባሂለ ታሪኸይ ከምፅእ ኣለኒ ታሪኸይ ካብ ጎኒ ትግራይ ዶ ምባል እዩ ነይሩ ኣይኮነ እንዲሁ ካይደካ ጌርካ ሰልጠነ ሚሊዮናት ገንዘብ ጥራሕ ዘይኮነ ሲ ሚሊዮናት ቃላት እኮ እዩ ሓሊፉ ስለዚ ሕጂ ሻዕብያን ብርጌድና ሓመዱን ክነወዳድር እንድሕር ኮይና እንታይ ኢና ክንብል ዘለና ሻዕብያ ትብተን ትግራይ እዩ ዝደሊ መንግስቲ ዘይብላ ትግራይ እዩ ዝደሊ ሰራዊት ዘይብላ ትግራይ እዩ ዝደሊ ከመይ ገርኩም ብኡ ክትወፁ ተሓስቡ ኣብ ግዜ ምብታንኩም ክትረጋጉ ዝተቃለሰ ብርጌድና ሓመዱ ኣሎ ኣይኮነ እንዲ كم يكون عندنا قرنا من أي نفس وقف سب ستوب جونسايد زبالة الفيديو خنمس زي عقل صبت انتاي فطير روز لا عقل صبت ردوا لهم ده بوليتيكالي مصعوت بايتاناتهم تعطيل له بعد زي نسبة تجراين حجز علينا نابلو بوليتيكاو دليت كم زنبرم حدا بعلي نقرنا له ناي حزبي فقر سلا زلنا حزب سلا تبدلين امبر بوليتيكاوي ربح سلا زلنا يكوننا بتجراين حجزنا رايبل رجع قد له تجارب مزواجهم قدم جمروا أبي أحمد كتفهم يدل الخمسة لو يردهم سلزلو كاب أبي أحمد زد فعنا بدرونات جرات فينا كلام حجر ما دقيمة كاب زد فعنا مش عبي أكن الرأنا غلينا قبل مزجمرته واحد تنسونا دي سابق ني أسمرا كتوه ما تاكرسنا أي بريزنتنت كركبوز دلزنا بري سلزت ألمون تايب لا لجي مسانا خوينكم سرحنا عقم نحنا هنا بجزي شجركم حجزناكم نسبة تراي تكون كان حجزك حزب تجراي تحجونا في شجرة الله حجزه بوليتيكا قلنا هتكاو قداي كونن يمزو لوزلوتهم نهي واحد مراحتي نو اليوم سبازياتهم نهي بوليتيكا امبيشن كم زلهم كاب كلام نغيرنا هنا نهي حزب فقري حليوم حليوم ما يكونون دك عدوم يزبلكم اب معسكرات كوينهم كلو نعم كحجزو دليت يبلومن اب تجراي حجزو نبرو بوليتيكاوي نطبي كمزغبو مصبح نغو كمتا نهي 4 كيلو نعد حالو مساتو تا كرسي كركبوهم سلازلي زنبرو زغبرو زنبريو تجارب كان كابهم قرحوا ثلاثة قرحات حما خش سنقوم أبتاز اليوم زنبروتي هو حتى تقييم لهم لو بجن مسهم كتسجع يدلني زلوا باي ذا واي أبزون سمعون
يعني إيرتران تفوتير زلو متفنان بدردرك فتح وحات سوي علام وحات عبد زباز فطر زلو مسحبات كهادون سلام مفتحيتات كرخ بنكم زدلي قليصم مسعبيا بحبار بمسرح بوغن منقس فيدرال زخصص زلو اتي بدكتور دبلوماسيان قبر ميكائيل زمراح كجلو وحات ناب كوينات زوتو منقسقاس كم ديقبر وقاداس بزحات زغاماتون تصاويرو سلاموي بوليتيكاو قالس غيرو حطتاتو نكملس يقالس كم زل حبيرلم مكتل ابو مبرتي بدكتور دبلوماسيان قبر ميكائيل زمراح كجلو وحات اتو اماني نعسفام ابزو وانزي وتحدروان متفنان زرعيلو مزلو منغستات ኢትዮጵያን ኤርትራን ህዝብታት ዳግም ናብ ሓደጋ ካብ ዘእቱ ምጉሃራት ክቁጠቡ ፀውዒ ኣሎም ወገኖም ዳግም ህዝቢ ትግራይ ናብ ኩናት ክእትዎ ከም ዘንቀሳቀሱ ዘመላኽት ኣቶ ማንኤል ኣብዚ ኩነታት ኩናት እንተጋጢሙ ትግራይ ዓውደ ውግእ ምግባር ማለት እዩ ክብል ገሊፆም ኣካይዱ ሙሉእ ብሙሉእ ለውጢ ዝግበረሉ ወይ ድማ ሪፎርም ንምግባር ኣብ መስርሕ ከም ዘሎ ሓቢሮሎም ኣብዚ ሕዚ እዋን ብቐንዱ ኣብ መንጎ جو ኣብ ትግራይ ዘሎ ኤሊት ከመይ ኢሉ ተመቂሉ ከም ዘሎ ንርኢ ኣለና ምክንያቱ ኣይና የዋፃና ከመይ የዋፃና ኣብ ዝብል ጉዳይ ወዲቑ ከም ዘሎ ናይ መወዳእታ ናይቲ ኩነታት ዘላ እዚያ ክትከውን ዝኸበርክን ሰማዕትን ተኸታተልትን ናይዚ ቻነልና ነዛ ሕልት ጉጅለ እዚኣ ድሕረ ባይታ ንፍትሸሉ ዘለና ቀንዲ ምክንያት እዛ ጉጅለ ፀረ ቃልሲያ ፀረ ብርጌድና ሓሞድያ ፀረ ኩሉ እቲ ደላይ ፍትሕያ أتات تلاقيكم بعالكم يخم تلاقي يبلكم ولا قلي يبلكم حبيت جوجله حبيت جانتا حبيت مسرع حبيت حيلي ناتبه هذا الزبنات ملو زتحابي إلا ولا استجبته إلا كل نجار قاعد يخوين زلوا تريت أقام جن بوليتيكا كموت كله بعكالينا نرزلنا نبتي تبغ زينا كنحلف كلنا نا UN Technology Bank زنبحالنا بيرتراتيو كم زنا بري مستفل عليه أكلات نيمنجستي كم استراخبه أبز حدا فوان جلسنا نيرنا قال كابتي ركبات قبرو we explored exciting opportunities for future collaboration and we deeply appreciate the time and engagement of the following ministers and institutions in exploring science technology كمون innovation كما يجركا نقطة عبيد كتقبر تخل نزبل زربا أبنات مسمن تراخيبهم ينقروا له بس minister نايت مرتي minister حرشة minister مريتن ماينا كبابن minister فاينانسن حقراو لمعاتن Ministry مقعزيان communication Ministry نقدين industry كمون Commission of Higher Education Ministry العلوي تمرتي Digital Library Service in Eritrea Museum كم استرغبون كالو الدماء بتاعجر مزلو استفل عليه نايوت أي إمباسيتات ناي ترك الجبسي ناي European Union China Italy كمون UK كم استرغبوا يوش تانكس ناي UN coordinator بفلا إذا ناي UN بس أقام زلال على زلال ناي UN coordinator يا أنا كابز عزبا أبي إيرترا صبغ نجار نخلو بزح تسعر أنت دك من زلا استفل علينا UN أكلات تمس زلا خويني سمعني توم تفلتوا زيارة تفلتوا جن بزح زي أبي إيرترا نا UN نا لمعت أكلات عم نقص قاس إيرترا دما زيارة زرعيتان صبغ زخون سئل زلوانيم I know كم زيوم عينتنا إيرترا زحاليو ساحت جزيهم زقاتمو سلازي كم دما أمباسادر صوفيا تصفى مريم of course أب دبلوماسياوي سرح تقبرو زلا قعزون أبي إرتراب زلا تلون نزق عزوزي بفولي كمس جنان رلنا أي بحكي نفرز بس حسرح كن ردما تصفى نقبر زوم نايلم عت كالات زقبرو زلو سرح دما قليل سرح يكونن أقداس سرحن أقداسي نقعزونا إرترا نمعبالنا إرترا أبي تراكس عوز غلي بفلاي أبتنا تكنولوجي innovation زتوكوري دقفاتن ناي تمكرم اللواتن سلت أنا نتوم سبات كواب كله أبتكو طباوي معبالنا يرترا أبي ترى كل وي خليو حنت نجار أبزيالن كان دمسة حساب مساهم شركة جبرية كل جزء قال سبات كوات حساب ناتي يبز حكم كم زلون يردعني أبزي معربة وعالم بجحت وريات سبات كم زلونا نفلتنا قال كابتن prominent يرترا celebrities تفني حدشن ألكسندر يساقن مخانو نفلتنا زياتهم بعلم درجة لوكال ديكون بعلم درجة كالوت ون هلو خنيم نفسي محر نفسي حصل ون حدا كابتم عبيتي فلوتات يرتراويان بيرتراونتهم لما كروعات زخونيم نعطي تمنيت يزبلكم اليوم كل التسابات تفني حدشن ولا تفني حدش ازيا كرعتي يرتراويت يعني را يرتراويان توم تقامتنا بحال تسأر يرترا زغونو بستفل عليه ميديا بميديا انصار الناس عفو من البد بزعبه يرترا سلز ربشوا قد يفاطط كون تخلي هاي زي بلتي سمعنا تا اليوم كل التسابات بفولوي امباسادراتنا يرترا قنصلاتنا يرترا نزوم سبات زياتهم اب يرترا جزا كسرحو جزا انفست نخغبرو كتبابعوهم كخلو لهم قليل سلازخونا نعتاتهم they're multi-millionaires سلازي بحمشت بفرق مليون بربع مليون صبغ جزا كسرحو يقول يا ما بيرترا
ነቲ ዝገብርዎ ገዛ ካንታይና ንብል ዘለና ማርኬቲንግ ንምግባር ኣብ ኤርትራ ዘለኒ ገዛ ኢሎም ማርኬት ተገይሮሞ ካልኦት ኢንተርናሽናል ኢንቨስተርስ ንምስሓብ እቶም ዝበለፁ ኣምባሳደራት ናትና እዮም መብዛሕቲ ግዜ ናይ ሆሊውድ ሴሌብሪቲስ ኣምባሳደር ናይ ገለ ኮይኖም እዮም ዘገልግሉ ስቴፋኒ ሓድሽ ኣምባሳደር ናይ ኤርትራ ክትከውን ድሌት ከም ዘለዋ ኣብ ዝተፈላለየ መድረኻት ኣርያት ናይ ባንዴራ ናይ ኤርትራን ክዳን ናይ ኤርትራን ጌራ ኣብ ኩሉ ተራእያ ግን እቲ ፀረ ኤርትራ ዝኾነ ናይ ኤርትራውነት ፀላኢ ዝኾነ ሰብ ናይ ኤርትራን ባንዴራን ዝኽደን ስለ ዘጥቅዕ ምናልባት ኣብቲ ናታ ሶሻል ሚድያ ረበሻ ስለ ዝፈጠረላ ጉዳይ ናይ ኤርትራ ገዲፋቶ ክትኮን ትኽእል እያ ግን ብሓፈሻ ናይ ኤርትራ እታ ዝበለፀት ኣምባሳደር ክትኮን ትኽእል ንሳ ክትከውን ከላ ብዓለም ደረጃ ተፈላጥነት ስለ ዘለዋ ኣሌክሳንደር ይስሐቅ ድማ እቲ ዝተፈተወ ሴሌብሪቲ ስለ ዝኾነ ኣብ ኩዕሶ እግሪ ኣሌክሳንደር ይስሐቅን እዚኦም ክልተ ሰባትን ኣገይን እቶም ኣምባሳደራት ኣብኡ ዘለው ብፍሉይ ቆላሕታ ምናልባት ንካልኦት ኣብ ግንባራት ዘለው ዘይተገበረሎም ክትብሉ ትኽእሉ ኢኹም ግን ኣርሒቕካ ምጥማት ኣገዳሲ እያ እቶም ሰባት ኣርሒቕካ ምጥማት ስለዚ እዞም ክልተ ሰባት እዚኣቶም ኣብ ኤርትራ ሪል ስቴት ድዮም ካምፓኒ ንክምስርቱ እኳ ዝበለፀ እንትኾነ ግን ሪል ስቴት ገዛውቲ ሰሪሖም እቲ ገዛውቲ ናቶም ድማ ብኤርትራ ዘሎ ብሚድያ ክፍለጥ ተኽኢሉ ሓደ ነቲ ኤርትራዊ ደገ ዘሎ ናብ ውሽጢ ንክኸይድ ካልኦት ድማ ኢንተርናሽናል ኢንቨስተርስ እውን ናብ ኤርትራ ንክመፁ ዓብዪ ኣስተዋፅኦ ክገብር ዝኽእል እዩ ስለዚ ነዚኦም ኣምባሳደራት እዚኣቶም ዝያዳ ክንደፍኦም ክንክእል ኣለና ኣብቲ ጉዳይ ናይ ኤርትራ ቆላሕታ ገይሮም ንክሰርሑ ከነተባብዖም ክንክእል ኣለና ሓደ ካብቲ ፓብሊክ ዲፕሎማሲ ዝበሃል ድማ ነቶም ውሩያት ናትካ ኣብቲ ቁጠባ ናትካ ዝበለፀ ኣበርክቶን ፅልዋን ንክህልዎም ኡፍ ክትብሎም ክትክእል ኣለካ ንዓታቶም ጥራይ ኢልካ ዘይኮነስ ንዝዓበየ ስእሊ ንዝዓበየ ማርኬቲንግ ክገብሩልካ ስለ ዝኽእሉ ድሮ ንሃገሮም ዝፈትው ንህዝቦም ዝፈትው ምዃኖም ድማ ስለ ዘረጋገፁ እዚ ሓሳብ እዚኣ ተስፋ ንገብር በቶም ኤምባሲታትን ቆንስላት ናይ ኤርትራ ክድፋእ ኣላ ኣሌክሳንደር ይስሐቅን ስቴፋኒ ሓድሽን ድማ ሓደ ፍሉይ ነገር ከርእዩና ድማ ተስፋ ንገብር ናትኩም ሓሳባት ናትኩም ርእቶ ናትኩም ፊድባክ ድማ ክሰምዕ ደሊ ላይክ ግበሩ ሰፖርት ግበሩ ደገፍ ግበሩ እቶም ንፍዓት ድማ ቁርፅ ኣቢልኩም እቶም ብቐረባ ትፈልጥዎም ካፍልጡሉ ኣብፅሑሎም ይብለኩም مزيا أنت در فقط فكمي أبكالك قطع مية رغبنا أبكال فيديو رغبنا تشاو كما خي عينت كرطوي لك ويتبلت مس بالفتشم زتبكلت من مولا كما خي عينت مع رأفال وزملت كوتشاف نوتشاف خفطم زيت تنكفلت قارزو ششاكي بانديراي مامي تايت بغتي فناتي كتيران بعقلي على كحناي لناخي كم مهارانو تايكي بانديراي تتمتمني